ሰላም ክቡራት ተኸታተልቲ እዚ ዜና መጽሔት እዩ። ዜና መጽሔት ኣብ ሃርሞኒ ሚድያ ኩሉ ሻዕ ሓሙስ ሓሙስ ናባኹም ነቕርቦ መደብ ኮይኑ ካብ ዝቕፅል ሰሙን ኣብ ቀዳማይ ሰንበት ከነቕርቦ ምዃንና እንዳሓበርና ኣብ ሎማዓንቲ እውን ከም ልሙድ ክልተ ተፈላለዩ ኣርእስትታት ናባኹም ሒዘልኩም ቀሪብ ኣለኹ። እቲ ቀዳማይ ኣርእስቲ ብዛዕባ ሜግራሆንስ ፈርከት ተኣታትይዎ ደሎ ካብ 1 ኖቨምበር ኣትሒዙ ክትኣታቶ ድብሎ ደሎን ድሮ እውን ተጀሚሩ ዘሎ ብተግባር ናይ ፓስፖርት ምቁፅፃር ኣጥቢቕካ ምቁፅፃር መስርሕ ክኸውን ከሎ እዚ ማለት እንታይ ማለት ምዃኑ ክንዛረብ ኢና። እቲ ካልኣይ ከዓኒ ኣብ ጉዳይ ምጭብርባር ሕጂ እውን ኣዝዩ ብዙሕ ሜላታት ናይ ምጭብርባር ኣምፂኦም ሰባት ነቶም ብፍላይ ኣብ ዲጂታላዊ ነገር ብዙሕ ኣፍልጦ ዘይብሎም ሰባት ሕጂ እውን ናይ ስርቂ ነገራት ይበዝሕ ከም ዘሎን ተፈላለየ መጠንቀቕታታት ይወፁ ከም ዘለውን ነዚ ዝምልከት ከዓኒ ክንገልፅ ክንፍትን ኢና። ኣብ መጨረሻ ከዓ ከም ልሙድ ካባኹም ዝመፁ ሕቶታት ክንምልስ ክንጅምር ምዃንናን ኣብ ቀዳመ ሰንበት እውን ብቐጥታ ደው ኢልኩም ክትሓትሉ ትኽእሉ ኩነታት ክንፈጥር ምዃንና እንዳሓበርና ካልኦት እውን ተዛማዲ ሓበሬታታትን ኣገደስቲ እዮም ዝበልናዮም ፍጻሜታት ኣብ ሰሙን እዚ ዝካየዱ እሞ ክትሳተፍዎም ኣለኩም ንብሎም ሓበሬታታት ናባኹም ከነብሎም ኢና። ሰናይ ምክትታል። መጀመርያ ኣብቲ ቀዳማይ ኣርእስትና ክነልዕሎ መሪፅና ዘለና ኣብ ጉዳይ ኢሚግሬሽን ኮይኑ ኣብ ጉዳይ ኢሚግሬሽን ከምዚ ኣብዚ ትሪእዎ ዘለኹም ሜግራሆንስ ፈርከት ሕጂ ኣገባብ ምቁፅፃርና ብፍላይ ፓስፖርት ንዝምልከት ጥብቕ ዝበለ ቁፅፅር ክገብሩ ምዃኖም ዝገልፅሉ ኩነታት እዩ ዘሎ። እዚ ማለት ከዓኒ እቲ ካብ 1 ኖቨምበር ኣትሒዙ ክትግበር ዝተባሃለ ናይዚ ሃገር ናይ ኩሉ ኣሰራርሓታት ዝቆፃፀር ሪክስ ረቢኹነን ዝበሃል ንሜግራሆንስ ፈርከት ክሪቲሳይዝ ከም ዝገበሮምን ናብዚ ዝመፁ ሰባት መንነቶም ብዙሕ ከይተፃረየ መፁ ከም ዘለዉ ዝብል ነቐፌታ ስለ ዝመፆም ድሕሪ ሕጂ ዝኾነ ይኹን ናይ ፋሚሊ ምጥርናፍ ድዩ ናይ ስራሕ ፍቓድ ድዩ ናይ ተምሃሮ ድዩ ብካልእ ብትምህርቲ ድዩ ብስራሕ ንዝመፁ ወላ እውን ካብ ካሊእ ኤውሮጳ ናብዚ ዝመፁ ነዚኦም ኩሎም ናይ መንነት ምቁፅፃር ጥብቕ ዝበለ ክግበር ምዃኑን እዚ ማለት ከዓ ነቐፌታ ስለ ዝመፆም ስለምንታይ ከምኡ ገብሩ ከም ዘለዉ ዝገለፅሉ ኩነታት ኣሎ። ኣብ ናይ 2021 ቁፅፅር ዝገበሮ ሪክስ ረቢኹነን ብሃገር ደረጃ ሃገራዊ ምቁፅፃር ወይ ከዓ እቲ ሜግራሆንስ ፈርከት ኮንትሮል ዝገበረ ኣካል ሜግራሆንስ ፈርከት ናብዚ ዓዲ ዝመፁ ሰባት መንነቶም ከየፃረየ መምፅእ ፍቓድ ወይ ከዓ መንበሪ ፍቓድ ይህቦም ከም ዝነበረ እዚ ከዓ ክእረም ከም ዝግብኦ ብዝሃበና ነቐፌታን ሪኮመንዴሽን መሰረት ሎቦዋን ብኡ መሰረት ናብ ከምዚ ንኸይድ ኣለና ኢሎም ይገልፁ ከም ዘለዉ ክንፈልጥ እዚ ማለት ንመብዛሕትኡ ብድሕሪ ሕጂ እውን ወላ ቅድሚ ሕጂ እውን ብሰንኪ ፓስፖርት ንብሎ ነበርና ናይ ፓስፖርት ዝበሃል ጉሩብ እውን ተመስሪቱ ስድራ ቤት ኣብ ምጥርናፍ ዓብዪ ሽግር ኣጋጢሙ ከም ዝነበረ ትፈልጥዎ ኢኹም። እዚ ካብኡ ንላዕሊ ክገብርዎ ዝኽእሉ እንታይ እዩ እቲ ምቅይያራት ብግብሪ ክትሪኦ ከለካ ሕጂ ኣብ ዝቐረባ እዋናት ዝመፁና ዘለዉ ጉዳያት ናብ ስራሕ መብዛሕቶም እቲ ቀደም ክመፁ ከለዉ ዝሃብዎ ዕለተ ልደትን እዚ ሕጂ ዘሎ ፓስፖርት መሰውፅዎ ወይ እውን ክኣትዉ ከለዉ ንጥልያን ዝበልዎ ብጥልያን ዝመፁ እንተኮይኖም ኣብዚ ምስ መፁ ዝበልዎም በበይኑ እንተኮይኑ ኣዝዩ ብዙሕ ካብ ንቡር ንላዕሊ ብዙሕ ሰብ በዚ ጉዳይ እዚ መብርሂ ደሊና ስለምንታይ ከምዚ ኮይኑ ቅድሚ ሕጂ ብክንዲ ዝበዝሒ ኣይነበረን ሕቶታት ተነይሩ ኦፍኮርስ ይሓቱ ነይሮም እዮም ኩሉ ሻዕ ግን ብክንዲ ዝበዝሒ ይነበረን ሎሚ ኣዝዩ ብዝሒ ዘሰክፍ ዓይነት ብዝሒ ከምኡ ሕቶታት መፅእ ኣሎ ሓንሳብ ዘይከውን ዘየእምን ምክንያት ተሂብካ ከዓ ምንፃግ ክበዝሕ ኣሎ እቲ ናይ ዜግነት ኢሉ ዝሓተተ ሰብ ብብዝሒ ይንፀግ ስለ ዘሎ እቲ ጌጋታት ዝነበረ ክእረም ከሎ ከምቲ ቅድሚ ሕጂ ዝበልና ሰባት ዕድመ በዓል ኤርትራ ወል ንቡር ናይ ፐርሰን በቪስ ዓይነት ወይ ፐርሰናል ሴኩሪቲ ናምበር ቁፅሪ ገለ ስለዘይበለ ክዝክሮ ይክእልን ዳስ ዋይ ሓበሻ መብዛሕትኡ ዕለት ሓደ ወርሒ ሓደ ዝመርፅ በርዝደይ ከዓ ከምዚ ዝበዝሓና ዮሃና ምባል እቲ ባዶ ሓደ ዝግበር እቲ ልክዕ ዕድመ ካብ ዘይምፍላጥ ዝተበገሰ እሞ ንክትዝክሮ ኢልካ ዝግበር እዩ እንድሕር ዳ ዘይትፈልጦ ነርካ እሞ ዳሕራይ ካብ ፓስፖርትካ ልክዕ ዕለት ተረኺቡ ፓስፖርትካ ካልእ ይብል ኣብዚ ዝበልካዮም ካልእ ከሎ ከመይ ጌርካ ዜግነት ተመልክት እንታይ ደኣ ቅድም ናብቲ ስካት በርከት ከድካ ነቲ ፐርሸን ንመርካ ተቐይሮ ፓስፖርት ናይ ሃገርካ እንተለካ ይቕይሩልካ ምሳቶም ፓስፖርት ግን ቫሊድ ክኸውን ኣለዎ ኣብ ስካት በርከት ከተቀይር ተኾንካ ናብ ዜግነት ከተመልክት ከለካ ዝወደቀ ፓስፖርት ጌርካ እውን ከተመልክት ከም ትኽእል ተገሊፁሎ እዩ ስለዚ ኣዝዮም ብዙሓት ሰባት በዚ ጉዳይ ዝመፁና ዘለዉ ክምልሱ ከለዉ ከዓ ብዕድል ይምልሱ እቲ ከእምን ዘይክእል
ብዙሕ ጌጋታት የጋጥም እቲ ጌጋታት ነቲ ፓስፖርት ዘሎ ዕድመ ክንዲ ትእርም ናብቲ ስካ ትበርከት ኬድካ ሓንሳብ ካብ በልክዎም ኢልካ ዝበሃል ጌጋታት ብዙሕ ወይ ከዓኒ ከይሃብካዮ ክተርፍ ዝግባእ ነገራት እውን ኣሪምካ በቲ ሓድሽ ክትከይድ ትኾንካ ከዓ ብኡ ዶኩመንት ምምፃእ እንዳተኻእለ ሰባት እቲ ወላ ነቲ ዝውስን ሰብ ከም ዝኸብድ ክልተ መንነት የምፁ ክልተ ዕለት ዝተወለድካሉ መፅ ሓደ ሰብ ኣብ ክልተ ግዜ ክውለድ ኣይክእልን እዩ ወይ እቲ ሓደ ቅኑዕ ክኸውን ኣለዎ እቲ ሓደ ጌጋ ክኸውን ስለዚ መብርህ ሃቡና ተባሂሉ ዝመፅእ ኣብ ከምዚ ዓይነት ኩነታት ምስ ተኣትወ እዩ ኣዝዩ ብዙሕ ብፍላይ ከዓ ድሕሪ ሕጂ እቲ ናይ ዜግነት ምውሳድ ነገር እንዳትረርቦ ብዝመፅሉ ግዜ ኤቭሪ ማይነር ኤን ሜጀር ንኣሽተይን ዓበይትን ጌጋታት መኸልከሊ ክኸውን ስለዝኾነ ኣብ ከምዚ ጥንቅቕ ዝበለ ኣከያይዳ ክክየድ ብብዝሒ ንሪኦ ዘለና ነገራት ኣቮይድ ክግበሩ ዝኽእሉ ዝነበሩ ተኣሪሞም ክኣትዉ ዝኽእሉ ዝነበሩ ነገራት ሰኣን ምእራሞም ብዙሓት ሰባት መብርህ እንደልለና በሃል ድሕሪኡ ከዓ ኖ ኣይኣመናያን ተባሂሉ ብዙሓት ሰባት ዝኽልከሉ ኣለዉ እዚ ከምዚ ዓይነት ኣከያይዳ ከይቅፅል ምእንቲ እዚ ከዓ ንብዙሓት ሰባት ዜግነት ትኸልክል ስለ ዘሎ ገና ናብቲ ብድሕሪ ሕጂ ሰብ ስኢሉ ከም ሸቕላ ዝሪኦ ዘሎ ፈተና ዶ ከምዚ ዶ ከኣትዩ ዝበሃል ናብኡ ከይተበፅሐ ከሎ ካልእ ናይ ኮንትሮል ፈተና ስለ ዝመፅእ ዘሎ ንዕኡ ብግቡእ ክንምልሰሉን ወይ ከዓ ክእረም ዝግብኦ ተኣሪሙ ክቐርብን እንዳተላበና ኣዝዩ ብዙሕ ዝበለ መብርሂታት እንደልለና ዝብል ይመፅእ ከም ደሎን ኣብ ልዕሊ እዚ ወታደራት ንዝነበሩ ናብ ገበን ተሳቲፎም ከይኮኑ ኣብ ገበን ዝፍፀሙ ቦታ ነይሮም ከይኮኑ ነዚ ዝምልከት እውን ብብዝሒ ሕቶታት ይመፅእ ኣሎ እዩ ነዚ ኩሉ ብግምት ኣእቲኹም ነቲ ኣትሊስት ምስ ቤት ፅሕፈት መንግስቲ ዝህሉ ርክባት ብኣእማኒ ዝኾነ መንገዲ ብመርትዖ ዝተሰነየ ክኸውን ኣለዎ እንዳበልና ኣብቲ ቀዳማይ ኣርእስቲ ናብቲ ካልኣይ ክንሓልፍ ኢና ቅድሚ ናብቲ ካልኣይ መደብና ምሕላፍና ምናልባት ኣብዚ ሰሙን እዚ ካብቶም ክፍፀሙ እዮም ኢልና ሓሲብናዮም ዘለና ነገራት ኣገደስቲ እዮም ንዓኹም ዝበልናዮም ነገራት ሓደ ክንገልፅ እሞ ናብቲ ዝቕፅል መደብ ክንከይድ እዚ ኣብ ከተማ ሞታላ ኣብ ዘሎ ላይብረሪ ሓደ ናይ መፅሓፍ ደራሲ ኣብ ሓውና ኣብኡ እንፀጋይ መሓሪ ዝተባሃለ ንቀዳም ዕለት 29 which is ድሕሪ 2 መዓልቲ ምዃኑ እዩ ናብ ሞታላ መፅዩ ብዛዕባ ዘሕለፎ ተመክርኡ ብዛዕባ መፅሓፉ ብሙዚቀኛታት ተሰኒዩ ኣብኡ ካብ ሰዓት 2 እስካዕ ሰዓት 4 ድሕሪ ቀትሪ ኣብኡ ክውዕል እዩ ከምዚኦም ዓይነት ፀሓፍቲ መፅኦም መደባቶም ከቕርቡ ተመክሮኦም ክገልፁ ከለዉ ከድካ ምስማዕን ምክትታልን ኣዝዩ ኣገዳሲ ይኸውን ኣብ ከምዚ ዓይነት ንጥፈታት ክትሳተፍ ነዞም ፀሓፍቲ እውን ከተባራትዕ እንተዘይተኻኢሉ ነቲ ናይ ምፅሓፍ ድሌቶምን ነቲ ናይ ምፅሓፍ ዓቕምታቶምን ክንዲ ዝድለ ከበርክቱልና ኣይክኽእሉን እዮም ማለት እዩ ነዚ ዝብሎ ዘለኹ ዝገልፅ ኣበይ ምዃኑ እቲ ቦታን እንታይ ምዃኑን እዚ ናባኹም ከብሎ ክፍትን እየ ኣብዚ ሓበሬታ እዚ ከም ትሪእዎ ዘለኹም እቲ ንቀዳም ዕለት 29 ፀጋይ መሓሪ ናብ ቤት ንባብ ሞታላ ዓዲምና ኣለና ፀጋይ መሓሪ ብዛዕባ ተመክሮን መፅሓፍቱን ክዛረብ እዩ ኣብዚ መደብ እዚ ሙዚቀኛታት ኣቢልና እውን ባህሊ ከነላሊና እዚ ትኬት ተሪፍ ስለ ዘሎ ካብ ቤት ንባብ ሞታላ ትነብሩ ሰባት መፂኹም ኣብ ከምዚ ኢቨንት ኣትሊስት ነቲ ቋንቋኻ ነቲ መፅሓፍቲ መፂ ዘሎ ነዚ ንምክትታል ናብ ላይብረሪ ካብ ሰዓት 2 እስካዕ ሰዓት 4 ክትሳተፉ ከም ልሙድ እንዳሓበርና ነቲ ኣብ ከምዚ ዓይነት ንጥፈታት ንምድላው ዝነጥፉ ዘለዉ ንጡፋት ኣሕዋት እውን ክተባብዑን ከምኡ ዓይነት ክቕፅልን ኣብ ኩሉ ከባቢኹም ዝካየዱ ከምዚ ዓይነት ንጥፈታት እውን ተሓበሬታ ናብ ኩሉ ንኸነብፅሖ መደባት ኣብ ትሰርዑሉ ግዜ ክትሕብሩና እሞ ብውቢልና ተሓበሬታ ናብ ኩሉ ከነብፅሖ ተስፋ ንገብር ድሕሪ እዚ ዝሃብናዮ ለቦዋ ሰብ ሞታላ ቀዳማዊ ኸድኩም ተመክሮ ናይ ፀሓፋይ ሓውኹም ክትሰምዑ እንዳተላበና ናብቲ ካልኣይ ኣርእስቲ ክንሓልፍ ኢና ማለት እዩ ኣብቲ ካልኣይ ኣርእስትና ኣብዚ ሰሙን እዚ እውን ሕጂ ብብዝሒ ዝመፅእ ዘሎ ጉዳይ ምጭብርባር ኮይኑ ጉዳይ ምጭብርባር ሰባት ብዝተፈላለየ መንገዲ ነቶም ብፍላይ ዘይፈልጡ ሰባት የጭበርብርዎምን ይሰርቅዎምን ስለ ዘለዉ ኣብዚ ዝተፈላለየ ሓበሬታታት ዝወፀ ቀኒ ነይሩ ካብዚ ኣብ ሶሻል ሚድያ ዝነጥፉ ዘለዉ ኣሕዋት እውን ነቲ ዝግበር ዘሎ ኣብ ምንጋር ንዕኡ ኣብ ከምዚ የጋጥም ኣሎ እሞ ተጠንቀቑ ምባል ካብ ዘውፅዎ ሓበሬታታትን ፖሊስ እውን ሓደሽቲ መፅኦም ዘለዉ ናይ ስርቂ ኣገባባት እንታይ ምዃኖምን ሰባት ከዓ ካብኡ ክጥንቀቑ ከም ዘለዎምን ዝገልፅ ዝወፀ ሓበሬታ ኣሎ ካብዚ ኣብዚ ሰሙን እዚ ዝወፀ ሓበሬታ እሞ ሓፍትና ሰምሃር ኣብ ናታ ሶሻል ሚድያ ፔጅ
ፖስት ዝገበረቶን ሓደ ኣገባብ ናይ ስርቅን ናባኹም ኣቢልና እንደገና እቲ ካልእ ኣገባብ ናይ ስርቂ ገለ ግዳይ ዝኾኑ ሰባት እውን ኣሕዋት ስለ ዘለው ከምኡ ካልኦት ግዳይ ንኸይኮኑ ኢሎም ደው ኢሎም ዝሓበሩናን ብዛዕባኡ ዘዛረቡናን እውን ንዕኡ ከም ኣብነት ክንገልፅ ኢና እቲ ናይ ምትላል ነገር እንዳኸበደ ኸይድ ስለ ዘሎ ኣብዚ ንሪኦ ዘለና ኣብ ሽወደን እትነብሩ ሰባት ፈሊጦም ንእስ ዝበለ ገንዘብ ስዊሽ ይገብሩልካ እሞ ስዊሽ ምስ ገበሩልካ ነቲ ስዊሽ ብጌጋ ሰዲድናልካ እሞ ምለሰልና ኣብሉካ ነዚ ክትመልስ ከለካ ባንኪ አይዲ ክትጥቀም ከለካ ነቲ ናትካ ባንኪ አይዲ ሴሮም ብምእታው ገንዘብ ዝሰርቁሉ ሓድሽ ሜላ እዩ ስለዚ ዘይትፈልጦ ሰብ ስዊሽ ሰዲዱልካ እሞ ምለሰለይ እንተይልካ ብየዋህነት ሕራይልካ ኬድካ ንዕኡ ክትመልሰሉ ኣብ ትፍትን ግዜ ዝገብርዎ ዘለው ናይ ምትላል ስርቂ ምዃኑን ከምኡ ከዓ ከም ዝገበርዋ ሓንቲ ኦሳ ትበሃል ኣብዚ ከም ትገልፆ ዘላ 30 ክሮነር እትዮምላ ሽዑ ብጌጋይ ናእቲና እሞ ስደድልና ምስ በልዋ እሳ ክትሰድድ ክትብል ኮላ ተጠራጢራ እሳ ኦልሬዲ ምስ ሓተተት ናይ ምጭብርባር ኣገባብ ምዃኑ ፈሊጣ ግን ነዚ ተገሪሁ ዝገብሮ ሰብ ገንዘቡ ከም ዝብልዓን ገንዘቡ ከም ዝስረቕን ነቲ ባንኪ አይድናትካ ክሰብርዎ ከም ዝኽእሉን ተሓቢሩ ስለ ዘሎ ዝኾነ ይኹን ዘይትፈልጦ ሰብ ገንዘብ ኣእትዩ ባንኪ አይዲ ጌርካ ከምዚ ስደደለይ ስዊሽ ምለሰለይ እንተኢሉ ግሪ ኢልካ ዘይምግባርን ንባንክኻ ድውል ኣቢልካ ከምዚ ኢሎምን እሞ እንታይ ክገብር ኢልካ ነቲ ጉዳይ ምርግጋፁ ህወኽ ኢልካ ግን ግዳይ ንዘይምዃን ምጥንቃቕ እቲ ቀዳማይ እቲ ካልኣይ ኣርእስቲ ኣብ ናይ ስርቂ ጉዳይ ደቅኻ ከምዚ ተዓዊቶም ኣለው ደቅኻ ከምዚ ኮይኖም ኣለው ከምዚ ንክንሰደሎም መስደዲ ክንዲ ዝስደድ ይበሃሉ እሞ ሽዑ ብከምዚ ክፈሎ ኢሎም ባንኪ አይዲ ዘብኡ ዘይትፈልጦ እንትኾንካ ባንኪ አይዲ ክትከፍት ብዙሕ ግዜ ንምጭብርባራት ኣፍ ደገ እዩ ባንኪ አይዲ ከፊትካ ፈሪምካ ማለት ብሽምካ ኩሉ ነገር ንክግበር ዕድል ትህቦ ኣለካ ማለት ስለዝኾነ ነቲ ሰብ እቶም ደቅኹም ተዓዊቶም ዝብሉ እቶም በቋራጭ ከህፍትሙኹም ዝደልዩ እቶም ዘይናትኩም ክህብኹም ኢሎም ከምዚ ግበርሞ ኢሎም ዘህርፍኹም ብብዝሒ ኣብኡ ክትጥንቀቁን ኣጠቃቅማ ባንኪ አይዲ ብጥንቃቐ ዝመልኦ ኩነታት ክትሕዝዎን እንዳተላበና እቲ ንሎሚ ናባኹም ከነቕርቦ ዝበልና መደብ እዚ ነይሩ ኣብ ቀፃሊ ግን ሕቶታትኩም ከም ልሙድ ክንምልስ ስለዝኾና ሕቶታትኩም ኣብ ታሕቲ ኣብቲ ኮመንት ክትፅሕፉልናን ተወሳኺ ሓበሬታት ኣሎ ከዓ ካባና ትደልይዎ ብዛዕባ እዚ ጉዳይ ከተቕርቡልና ትብልዎ ነገር ከተቕርቡልናን ንኽኢላታት እውን እንዳምፃእና ከነቐርብ መደብ ስለ ዘሎ ኣብዚ ጉዳይ እዚ እውን ክዝረበሉ ኣለዎ ትብልዎ ርእስቲ ኣብ ታሕቲ ኮመንት ግበሩልና ብኡ መሰረት ናብቲ እስኹም ክምለሰልኩም ትደልይዎ ሕቶታት ክንምልስ ምዃንና እንዳገለፅና ሰላም ቅንያት ሃርሞኒ ሚድያ ዕለተ ልደት መርዓ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕረብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዝጋጣሚ እዚ ንኹልኹም ተኸታተልቲ ሃርሞኒ ሚድያ ንሕብር ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልይሉ እዋን ሃርሞኒ ሚድያ ዕድል ከፊትልኩም ስለ ዘሎ ተጠቀምሉ